መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልዉ ተስፋ ይገብር። ክሳብ ሕጂ ብዛዕባ ቀረጽ፣ ብዛዕባ ገንዘብ፣ ብዛዕባ ቴክኒክ እየ ከቕርበልኩም ጸኒሐ። ሕጂ ከኣ ንቅያር ክኾነና ኢለ ከኣ ኣገዳሲ ኣርእስቲ ስለ ዝብሎ፣ ብዛዕባ ሶሻል ሜድያ፣ ሶሻል ሜድያ ምጥቃምና፣ እዚ ሶሻል ሜድያ ስኒ ጠቒምና ዶ ወይ ጎዲእና? ኣየናይ ጎኒ እዩ ዝበዝሕ? ከመይ ጌርና ኸ ናብ ረብሓና ክንቅይሮ ንኽእል ኢለ ከምኡታት ኣርእስትታት ከምጻልኩም እየ ማለት እዩ። ሎም መዓልቲ ከዓኒ ብዛዕባ ብሎኪንግ፣ ንሓደ ሰብ ብሎክ ክትገብሮ ከለኻ ኣብ ናትካ ፌስቡክ ድዩ ኣብ ናትካ ሞባይል ድዩ ኣብ ዝኾነ ብሎክ ክትገብሮ ከለኻ እዩ። ዝኾነ ዘቕርበልኩም ግን ብጽቡቕ ክትርእይዎ ተስፋ ይገብር። ክስታይ ዳውን ክገብረሉ ምኽንያት ወላ ሓደ የብለይን። ንዝኾነ ከምኡ ዝገብር ወይ ከምኡ፣ ያ፣ ብቐሊሉ ክሳብ ሕጂ ዝገብር ዝነበረ ግን ርድኢት ናትና ክንቅይር ኢለ እየ ዘቕርቦ ዘለኹ። እቲ ክሳብ ሕጂ ካልእ ኣተሓሳስባ እንድሕር ጸኒሕናስ፣ እዚኣ ቪድዮ እዚኣ ምስ ሰማዕኹማስ፣ ንነብስኹም ክትሓትዋ፣ ስለምንታይ ኣነ ከምኡ ዝገብር? ወዲ ዲኻ ጓል ዲኻ ኣገዳሲ ኣይኮነን ኣብዚ። ኦኬ፣ ብሎክ ክንገብር ከለና ንሰብ፣ ገሊኡ ከቢድ ጉዳያት ኣሎ፣ ከም ሳይባ ቡሊንግ፣ እዚ ሞቢንግ ይበሃል ብጀርመን። ሰብ ክርብሸካ ከሎ፣ ስቶኪንግ፣ ወይ ድማ፣ ያ፣ ከፈራርሓካ ከሎ፣ ወይ ኤሞሽናል ሚስዩዝ፣ ፕሳይኮሎጂካል ሚስዩዝ ክገብሮ ከሎ፣ ወይ ከቢድ ሂስትሪ እንድሕር ነይርካ ምስቲ ሰብ፣ ማለተይስ ዝኾነ ምኽንያት ኣሎ ንኸምኡ፣ ብሎክ እንድሕር ጌርካዮ ንሓደ ሰብ፣ ጌጋ ከማን ኣይብሎን እየ። ብርከ ክሳብ ክንድዚ ኤሞሽናል፣ ፕሳይኮሎጂካሊ እንድሕር ይርብሸካ ኮይኑስ፣ ናትካ ሰላም ክትረክብ እንድሕር ደሊኻ፣ ከምኡ እንድሕር ጌርካስ፣ ያ፣ ይግባእ እዩ። ወላ ሓደ ጸገም የለን። ኣነ ግን ዝያዳ እንታይ ክጽሕፍ፣ ዝያዳ እንታይ ከቕርበልኩም ደልየ ዘለኹ፣ እቲ ብቐሊሉ ከምኡ ንገብር ከም ጸወታ ድዩ ወይ ብቐሊሉ ንሪኦ ማለት እዩ። ቅድሚ ቁሩብ ግዜ ሓንቲ ቪድዮ ንእሽተይ ሪኤ ነይረ፣ ሓንቲ ጓል ዝገበረታ ማለት እዩ፣ ሓንቲ ሓፍትና። ኣዋልድ ከምኡ ክገብራ ከለዋስኒ ብጌጋ ኣይትረድእውን። እቲ ናትኩም ፍቕሪ ክምርምራ ኢለን እየን ከምኡ ዝገብራ። ኣዞ ልክዕ ከምኡ ኣይኮነትን ኢላ ብኻልእ ጽቡቅ ጌራ እያ ገሊጻቶ እሳ። ግን እቲ ትሕዝቶ ዳርጋ ከምዚ ዝብሎ ዘለኹ እዩ ነይሩ። ሓቂ ሓይሽ እሳ ምስ ረኣኽዋ ኮመንት ከማን ክጽሕፈላ ደልየ፣ ግን ኣይጸሓፍኩላን። ፐርከ፣ ያ፣ ብዙሕ ክተረድእ ኣለካ ገለ ኢለ ፈጺመ ኣይተቐበልክዎን። ሓቂ ሓይሽ፣ እንድሕር ሰብ ይፈትወካ ድዩ ወይ የፍቅረካ ድዩ ብብሎክ ኣይኮንካን ተረድኦ፣ ብብሎክ ኣይኮንካን ከኣ ትምርምሮ። ሓቂ ሓይሽ እዚኣ፣ ካብ ሽዑ ትሒዘ ሕጂ ኩሉ ግዜ የተሓሳስበኒ ነይሩ። እሱ ጥራይ ዘይኮነ ከኣ ገሊኦም ሰባት ይነግሩኻ፣ "ዋ፣ ነዚስ ብሎክ ገይረዮ።" ዋ፣ ወይ ድማ ገሊኦም ከኣኒ፣ "ዋ፣ ስለምንታይ ኢኽን ኣዋልድ ብሎክ ትገብራ? ሓንትስ ከምዚ ገይራትኒ" ኢሎም ዝነግሩኒ ኣለዉ፣ ዝቐርቡኒ፣ ያ፣ ርክብ ኖርማል ዘለኒ ማለት እዩ። ወይ መሓዛኻ፣ "ክላእ፣ ነዚስ ብሎክ ገይረዮ፣ ከምዚ ከምዚ ገይሩስ ብሎክ ገይረዮ" ኢላ ተዕልለካ። ኣነ ብናተይ ወገን ካብ ቀደመይ ኣይድግፎን እየ ነይረ። ብርከ ኣብ ኖርማል ህይወት ከማን ስኒ ብሎክ ክትገብሮ ኣይትኽእልን ኢኻ። እንድሕር ጸገም ኣለካ ምስ ሓደ ሰብ ወይ ትዘራረበሉ ወይ ነናትካ መገዲ ትሕዝ። ካብ ኩሉ ከኣ ብሰላም ትፈላለይ። ሓቀይ? እዚ እዩ ናተይ ኣካይዳ ወይ ኣተሓሳስባ ማለት እዩ። እቲ ብሎክ ስኒ ከምዚ እንድዒ ናይ ፈራሓት ወይ ናይ፣ ያ፣ ናይ ከምዚ፣ ያ፣ I don't know፣ ናይ ስኒኪ ቢሄቪየር ኮይኑ ይስምዓኒ ነይሩ ማለት እዩ። ከምዚ፣ ያ፣ እቲ ፌስ ክትገብሮ ዘይትደሊ ነቲ ጸገም፣ ጸገም እንድሕር ኣለካስ ወይ ክትፈትሖ ትኽእል ኢኻ ወይ እቲ ነናትካ መገዲ ትሕዝ ማለት እዩ። ብኸመይ እየ ዝብገስ ዘለኹ እዚኣ ቪድዮ ማለት እዩ። ሕጂ ኣነ ንባዕለይ ሽዑ ኪሪየስ ኮይነ ንባዕለይ ዝኾነ ነገር እንድሕር ኣተሓሳሲብኒ ብዙሕ ይፍትሽ፣ እንታይ ይበሃል፣ ከመይ ማለት እዩ ኢለ፣ እቲኦም ፕሳይኮሎጂስት እንታይ ይብሉ? ሕጂ እቲ ሓደ ፍሉጥ ፕሲኮ ኣናሊቲክስ ካብ ኣሜሪካ ሓደ ስቲቭ ሜክ ኬውን ዝበሃል፣ እዚ ጽቡቅ ገይሩ ፈትሽዎ። መን እዩ ንመን ብሎክ ዝገብር ኣብ ህይወት፣ ያ፣ ኣብዚ ሶሻል ሜድያ እንታይ ዓይነት ሰባት እዮም ብሎክ ዝገብሩኻ? ስለምንታይ እዮም ከኣ ብሎክ ዝገብሩ ከምዚ ቀልጢፎም? ሕጂ እንታይ ኢሉ እሱ? መብዛሕትኡ ግዜ እዚኦም ሰባት እዚኦም በቃ ኤጎሴንትሪክ ሰባት እዮም። ከምዚ ኣነ ኣነ ዝብሉ ወይ ናይ ኩሉ ዓለም ስኒ ከምዚ ናቶም ኮይና ትስምዖም፣ ከምዚ ኣብ ዘይከውን ፓዋ ክጥቀሙ ዝደልዩ፣ ወይ ድማ በቃ ጸገም ዘለዎም፣ ከምዚ እቲ ሪያሊቲ እቲ ቪርቹዋል ወርልድ ስኒ ነንበይኑ ከዓ ዝርእይዎ፣ ከምዚ ካብ ሽግሮም ዝሃድሙ፣ እሱ ፅቡቅ ገይሩ እዩ ገሊፅዎ። እቲ ሽግር ዘሎ ስኒ ፌስ ዘይገብርዎ፣ ክፍትሽዎ ወይ ክምርምርዎ ዘይደልዩ፣ እሱ ንባዕሉ ፅቡቅ ኣይረኽቦን እዩ። ዊክ ኣካይዳ እዩ ንሓደ ሰብ ስቕ ኢልካ ብሎክ ክትገብሮ። ካብ ኩሉ ገሊኡ ብዘይ ምኽንያት እንድሕር ኮይኑ ወይ ብዘይ ዓቢ ምኽንያት ስኒ፣ ነቲ ሰብ ከ ከመይ ክስምዖ እዩ? እቲ ሰብ ከምኡ ትገብሮ ዘለኻ ስኒ ከመይ ክስምዖ እዩ? ኣብ ሓቂ እንድሕር በፂሕናስ ከሰንብዶ እዩ? እንድሕር ወላ ሓደ ፀገም ዘይነበረካ ወይ ባእሲ ወይ ገለ ሳክት ብሎክ እንድሕር ጌርካስ ደስ ኣይብልን እዩ። ስለዚ ኣብቲ ሓቂ ህይወት ከዓ ከምኡ ስለ ክትገብር ዘይትኽእል ስኒ፣ በቃ መስሓቅ እዩ ዝብሎ። ከምዚ፣ ያ፣ it's ridiculous፣ ከምዚ lächerlich ማለት ስኒ ኣይ ብዙሕ ብቁዕ፣ ብሱል ኣካይዳ ኣይኮነን ከምኡ ክገብር ከሎ ሰብ። እቲ ሰብ ስኒ በቃ ብነብሱ ከማን ኣይተኣማምን እዩ። ከምዚ ሰልፍ ኤስቲም ናቱ ስኒ የብሉን። ከምዚ ምትእምማን ኣብ ነብሱስ የብሉን። ስለዚ ከማን እቲ ኣብ ሪል ወርልድ ዘይንገብሮስ ኣብቲ ቪርቹዋል ወርልድ ስኒ ስለምንታይ ኢና ንገብሮ? ኣብቲ ናይ ብሓቂ ህይወት ንድሕር ዘይንገብሮ ኮይና ስለምንታይ ናብቲ ኢንተርነት ከምኡ ንገብር? ሕጂ ከምዚ ንኣብነት ከማን ኣብ ናይ ሓበሻ ብዙሕ ፀርፊ ትርኢ ምሽ? ኣብቲ ኮመንት ይፈልጥዎ ድዮም ነቲ ሰብ ኣይፈልጥዎን ድዮም ብዘየገድስ ክፉእ ፀርፊ ትርኢ። ግን ኣብ ደገ እንዳፀረፍካ ዲኻ ትኸይድ? ኣይትኸይድን ኢኻ። ስለምንታይ ኣብቲ ከምኡ ትገብር ኣብቲ ቪርቹዋል ዓለም? ማለት ስኒ እሱ ከማን ንስኻ ኢኻ። ፅባሕ ንኮ እንድሕር ተሓቲትካ ስለምንታይ ከምኡ ጌርካ? ነቲ ሰብ ከምኡ ትፀርፎ ዘለኻ ኸ እንታይ ክስምዖ እዩ? ከመይ እዩ ክስምዖ? እዚ ስለዚ ስኒ ከምዚ ከጓንፈና ከሎ ከዓኒ እቲ ብሎክ ዝኸውን ሰብ ዘሎ ከዓኒ ብጓል ድዩ ብወዲ ኣገዳሲ ኣይኮነን፣ ወይ ብመሓዛኻ ወይ ወትኤቨር፣ መሓዙት ንመሓዙት ከማን ከምኡ ክገብራ ይኽእላ እየን፣ ወይ ክልተ ኣወዳት የዕሩኽቲ ከማን ኣብ ኩሉ ኣሎ እዩ እዚታት። ናይ ፍቕሪ ሕቶ ከዓ ኣይኮነን ኩሉ ግዜ። ወላ ሓደ ርክብ ናይ ፍቕሪ እንድሕር ዘይነበረካ ከማን ከምኡ ክገብረካ ክእል እዩ ሰብ እንድሕር ብሱል ዘይኮነ ብሓፂሩ፣ ወይ ብሱል ኣካይዳ እንድሕር ዘይብሉ፣ ወይ ገለ ካልእ ሽግር ኣለዎ። እቲ ሽግሩ ክገልፀልካ ኣለዎ እምበር ብሰላም ካባኻ ክፈላለዩ ኣለዎ እምበር፣ ብዝኾነ ምኽንያት ናትካ ቴሌፎን ነይርዎ ወይ ኮንታክት ናትካ ፌስቡክ ነይርዎ። ሕጂ ሳድንሊ ብሎክ ክገብረካ ከሎስ ብዙሕ ብሱል ኣይኮነን፣ ኣይወሓጠልካን እዩ። ኣነ ካብ ቀደመይ ኣይፈትዎን እየ ብሓፂሩ፣ እዚ ከየንበብክዎ ከማን። ግን ኪሪየስ ስለ ዝኾንኩ ስለምንታይ እቲ ሰብ ብሕልፊ ብዙሕ ሰብ ከዓ ከምኡ ሓቲትኒ ነይሩ። ኣጋጣሚ ከዓኒ ኣነ ከምዚ ዝብለኩም ዘለኹ ካብ ቀደመይ ኣይድግፎን እየ ነይረ። ግን ሕጂ ከዓኒ ከምዚ እዚ ስቲቭ መኬወን ዝብል ዘሎ ፅቡቅ ኣሎ። ኣነ ከማን ንዕኡ ናቱ ያ ክስታይ ይድግፎ፣ ናቱ ኦፒኒየን፣ ናቱ ኣተሓሳስባ ቶታሊ ይድግፎ ማለት እዩ። ሕጂ እቲኦም ከምኡ ትኾኑ ዘለኹም ብሎክ ዝገበረኩም ሰብ ከማን ስኒ፣ በቃ ናትኩም ኣይኮነን እቲ ፀገም፣ ናይቲ ሰብ ብሎክ ዝገብረኩም እዩ እቲ ፀገም ኢልካ ጃስት ሰላም ክትረክብ ኣለካ። በርከ እቲ ሰብ ብሎክ ዝገበረካ እዩ ፀገም ዘለዎ እምበር እስኻ ኣይኮንካን እቲ ፀገም ብሓፂሩ። እንድሕር ክዛረብ ዘይከኣለ ናቱ ፀገም እዩ። ብብሎክ እንድሕር ክቐፅዓካ ደልዩ ወይ ወትኤቨር እንታይ እዩ ናቱ ዕላማ ናይቲ ሰብ ኣይርዳእካን እንድዩ። ስለ ክትዛረቦ ከማን ኣይትኽእልን ኢኻ። ብሎክ ስለ ዝገበረካስ ክትሓቶ ከማን ኣይትኽእልን ኢኻ። ስለዚ ሓደ ሸለል ምባል ይሓይሽ ማለት እዩ። እንድሕር ብሰላም ዘይተፋነኻ ከማን ደድሕሪኡ ዘይምኽያድ ከማን ማለት ናይ ግድን ክትፈልጦ ከማን ኣየድልን እዩ። በርከ እሱ ምሽ ወሲኑ ኣሎ ብሎክ ምግባር። ስለዚ በቃ ብሰላም ይኺድ እቲ ሰብ። ገሊኦም ከማን ዘይሓፍሩ ሓንሳብ ብሎክ ይገብሩኻ፣ ሓንሳብ ዲብሎክ ይገብሩኻ። በቃ ከምዚ ዓለም ኣብ ኢደያ እሞ ድላየ ዝገብር፣ so, but it's ridiculous። ብናተይ ኣተሓሳስባ ፈፂመ ኣይድግፎን እየ። ስለምንታይ ደኣ እሞ ዲብሎክ ትገብሮ ነቲ ሰብ? እቲ ሰብ ሓንሳብ ብሎክ እንድሕር ጌርካስ ወይ ሰኺርካ ኢኻ ነርካ ወይ ወትኤቨር ማለት ስኒ ወይ ይቕሬታ ከማን ክትብል ነርካ። ኣብ መንጎ ዲብሎክ ክገብረካ ከሎ እቲ ሰብ ከማን ኣትሊስት ክነግረካ ኣለዎ። ብኣምሆይ ከምዚ ብሎክ ገይረካ ወይ ገይረኪ ተጋጊኤ ገለ ኢሉስ ክርዳእካ ኣለዎ። ከም ድላዩ ግን ከምዚ ዓለም ዝውንና፣ በቃ ሓንሳብ የጥፍኣካ ሓንሳብ ይውላዓካ ኣይድግፎን እየ። በርከ እቲ ቪርቹዋል ወርልድ ከማን ስኒ ሓደ ኣካል ካብቲ ሓደ፣ ያ፣ ሓደ ኣካል ካብቲ ህይወትና እዩ። እቲ ሪል ወርልድ ኣሎ፣ ቪርቹዋል ወርልድ ኣሎ። እቲ ሰብ ብሎክ ዝግበር ከዓ፣ ያ፣ ብዙሕ ሕቶ ኢኻ ትሓድገሉ ዘለኻ። እንታይ ደኣ ተጋግየ? እንታይ ደኣ ገይረ? ስለምንታይ ከምዚ ኮይኑ? ገለ ኢልካስ ነቲ ሰብ ትርብሾ ኣለኻ። ማለት ደሊኻ ዲኻ ከይደለኻ ካልእ ሕቶ እንድዩ። ግን ረቢሽካዮ ኣለኻ ነቲ ሰብ፣ ዓቢ ሕቶ ሓዲግካሉ ኣለኻ። መሊስካ ዲ ብሎክ ክትገብሮ ከለኻስ ስለምንታይ? ንምንታይ? ሱቕ ምባል ከማን ይሓይሽ ብኡ ጌርካ። በርከ፣ ወይ ይቕሬታ ክትሓትት ኣለካ በሃሊት እየ ኣነ ማለት እዩ። ገሊኡ ሰብ ማኒፑሌት ክገብረካ ይደሊ ማለት፣ ከምዚ፣ ገሊኡ ሰብ ከምዚ እቲ ኣጓል ብፅቡቕ እንድያ ገሊፃቶ ኣብቲ ሓንቲ ቪድዮ ዝረኣኽዎ፣ እቲኦን ኣዋልድ ስኒ ክሳብ ክንደይ ትግደስ ኢኻ ብኣኣ፣ ክሳብ ክንደይ ተፍቅራ ኢኻ ክትፈልጥ ትደሊ፣ ግን ማኒፑሌቲንግ እዩ እዚ፣ ማለት ስኒ ማኒፑሌቲንግ ታክቲክስ እዩ እዚ ንዓይ እንድሕር ሓሲበሉ። እሱ ይኮነን ከዓ ነቲ መገዲ ክትፈልጠሉ ትኽእል። ሰብ ይግደሰልካ ድዩ ኣይግደሰልካን፣ ብብሎክዎ ወይ ብዲብሎክ ኣይኮነን ተርእዮ። ገሊኡ ሰብ ከዓኒ በቃ ዝገለ ዲስካሽን ድሕር ነይርካ ከም ዝኾረየ፣ ከም ሓደ ቆልዓ ኮርየ እሞ ብሎክ ክገብረካ እየ። በቃ እዚ ናትካ ኣተሓሳስባ ኣነ ኣይቅበሎን እየ። እዚ ከዓ ናይ ቆለዋ ኣካይዳ እዩ። ከምዚ ወዲ 14፣ 15፣ 12 እንድሕር ከምኡ ገይሩ ከማን ይርድኣና። ዓበይቲ ሰባት ግን፣ ኖርማል ህይወቶም ክስታይ ዝገብሩስ ከምኡ ክገብሩ ከለዉ፣ ብዙሕ ኣይወሓጠልካን እዩ። ቆለውዕ እንድሕር ከምኡ ገይሮም፣ ኦኬ፣ ገና ኣይበሰሉን ክትብል ትኽእል ኢኻ። ኣብኦም ከዓ ልሙድ እዩ። ንዕኦም ከማን ክተረድኦም እዩ ዝግባኣካ። በርከ እሳቶም ከማን ስኒ ካብ ብንእሽቶኦም ክፈልጥዎ ኣለዎም። ስለምንታይ ኢኻ ብሎክ ትገብር? ስለምንታይ ኢኻ ዲብሎክ? ኣብ ንኣሽቱ ሕጂ እዚኦም መንእሰያት ብዙሕ ኢኻ ትሰምዕ ከምኡ፣ "መሓዛይ ኣሕሪቓትኒ ብሎክ ገይረያ ኣለኹ። እዚ ምሳይ፣ ያ፣ ጎረቤተይ ከምኡ፣ ምሽ፣ ብዙሕ ኣለዉ፣ ሓድሽ እዩ እዚ ብሎክ፣ ዲብሎክ። ቀደም ቴሌፎን ክቡር እዩ ነይሩ። ቴሌፎን ክድውለልካ ሰብ ከሎ ከፊልካ ኢኻ ትድውል ነርካ። ሕጂ ግን በቃ ሕሱር እዩ። ዝኾነ ሰብ ንዝኾነ ሰብ ብቐሊሉ ክረኽቦ ይኽእል እዩ። ኣብ ክንዲ ግን ንፅቡቕ ዝፈጥር ንኸምዚኢታት ፈጢሩ ማለት እዩ። ኣብ ክንዲ ንፅቡቕ ንጥቀመሉ፣ ቀደም ሰብ ክድውለልካ ከሎ ብጣዕሚ ተፈቲኻ ኣለኻ ማለት እዩ። ሕጂ ግን ዝድውለልካ ስኒ ሳክት፣ ቦሪንግ ኮይንዎ ድዩ ወይ ንዓኻ ናይ ብሓቂ ናፊቑ ድዩ ክትፈልጦ ኣይትኽእልን ኢኻ። ሶ እንድሕር ደልዩ ከዓ ብሎክ ይገብረካ፣ እንድሕር ደልዩ ከዓ ዲብሎክ ይገብረካ። ሶ እቲ ግዜ ተቐይሩ እንድዩ፣ ግን እቲ ኣካይዳ ምስቲ ብሎክ ዲብሎክ ስኒ ክንፈልጦ ኣለና። ኖርማል እንድሕር እቲ ሰብ ኮንታክት ዘይደለየ ከዓ ሪስፔክት ምግባር ኣገዳሲ እዩ። ድሕሪ ሕጂ ኣይትደውለለይ ገለ እንድሕር ተባሂልካ ከዓ በቃ ከምኡ ማለት እዩ። እዚ ምኽንያት ከዓ ክህልው ኣለዎ፣ ግን ክትዛረበሉ ከዓ ኣለካ። ግልፂ ኮይንካ እቲ ፀገም ክትዛረበሉስ ኣገዳሲ ይብሎ። ስቕ ኢልካ ከማን እንድሕሪ ሕጂ ኣይትደውለለይ ኢልካ ምዕፃው ንሰብ ፅቡቕ ኣይረኽቦን እየ ብሓፂሩ። You have to face the problem። ካብቲ ፕሮብለም ክትሃድም የብልካን። እንታይ እቲ ፀገም፣ ስለምንታይ እቲ ሰብ ከምዚ ኮይኑ ዘሎ ኢልካስ ክትመራመር ኣለካ። ስኖ ከምዚ እንድሕር ኮይናስ ነቲ ሰብ ከማን ብዙሕ ጌፕ፣ ብኮ ትሓድገሉ ኣለኻ ማለት እዩ። ስለዚ እቲ ካልእ ከዓ ታክቲክ ኣሎ። ሓደ ካብቲ ማኒፑሌሽን፣ ገሊኡ ሰብ ከዓ እንታይ ይብልዎ ኣብቲ ናይ ሳይኮሎጂ ዝገልፅዎ ማለት እዩ። ከምዚ ብሎክ እንድሕር ገይረያ ወይ ገይረዮ ስኒ፣ ሰጥ ክብል እዩ፣ ስነ ስርዓት ክገብር እዩ። ከምዚ ምሻለካ ከምዚ ፕሬሻ ክጥቀመሉ ይደሊ። ግን ንግዚኡ ጥራይ ብሎክ ገይርካ ከምዚ ንኩሉ ግዜ ኣይኮነን። ግን ነቲ ሰብ ክቐፅዖ ይደሊ። እዚ ከማን ኣገዳሲ ኣይኮነን። እዚ ጌም፣ ማይንድ ጌም፣ ከምዚ ናይ ሓንጎል ፀወታ፣ ፅቡቕ ኣይኮነን እየ ዝብሎ። ነቲ ክስታይ ነቲ ሰብ ከማን ስኒ ከምዚ፣ ነቲ ሓደ ሰብ ብሎክ ትገብሮ ዘለኻስ ብዛዕባኡ፣ ብዛዕባ ነብሱ ወይ ብዛዕባ ኣካይድኡስ ከም ዝጠራጠር ክትገብሮ ደሊኻ ኣለኻ ማለት እዩ። ከምዚ ብሓይሊ፣ በቃ እስከ ብሎክ እንድሕር ገይረያስ ናበይ ከም ትበፅሕ ክንሪኣ ኢና፣ ወይ እስከ ብሎክ እንድሕር ገይረዮ ከምኡ፣ ኣገዳሲ ይኮነ ጓል ድያ ወዲ። ሕጂ እቲ ሰብ ምሳኻ ኮንታክት ይደልዩ፣ ግን ብሎክ ይገብረካ ፈሊጡ። መታን ንዓኻ ክምርምረካ ከምዚ እቲ ኣጓል ዝበለቶስ ንፅቡቕ እዩ። ኣነ ግን ንፅቡቕ ኣይብሎን እየ። ፐርከ፣ ያ፣ ሪቨርስ ሳይኮሎጂ እዩ ዝበሃል። እቲ ሓደ እንዳደለኻስ እቲ ሓደ ትገብር። መታን ነቲ ሰብ ሽዕኡ በቃ ክጠራጠር፣ ውይ፣ እንታይ ዳን እየ ተጋግየ፣ በቃ ይቕሬታ ክብለካ ተገልቢጡ እቲ ሰብ፣ ሓደ ገበን ዘይብሉ ወይ ጌጋ ዘይብሉ ወይ ዓቢ ጌጋ ዘይብሉ፣ ፈሊጡ ሽዑ ከምዚ እቲ ሰብ ታክቲክ ይጥቀመሉ፣ እቲ ብሎክ ምግባር። እዚ ከምዚ ናይ ሸይጣን ስራሕ እየ ዝብሎ ኣነ፣ ሓቂ ሓይሽ ከምዚ ያ ማኒፑሌሽን እዩ። ፈሊጡ ከምዚ እቲ ናትካ ኣቴንሽን ይደልዮ፣ ግን ብሎክ ገይርካ ኣሎ፣ ከም ዘይትምለሶ ቀፂዕካ ኣሎ። ሳይለንስ ትሪትመንት ከዓ ምስኡ ይገብረልካ ማለት እዩ። ክትረኽቦ ይትኽእልን ኢኻ፣ እሱ ከማን ክረኽበካ ይኽእልን እዩ። ሽዑ ግን ብዝኾነ መገዲ ይቕሬታ ዲኻ ኢልካዮ ወይ ይቕሬታ ዲኻ ኢልካያ፣ ሽዑ በቃ ይምለሰካ። ግን ክምለሰካ ከሎ ከዓ ደሓን እዩ፣ ሸለል በልዮ፣ ከምዚ ቀሊል ነገር ከዓ ገይሩ የቕርቦ። እዚ ሕጂ እንታይ እዩ? በቃ ጋዝላይቲንግ ይበሃል ኣብዚ ሳይኮሎጂ። ከምዚ ብነብስኻ ከምዚ ትጠራጠር ይገብረካ እቲ ሰብ። ሕጂ እዚኣ ብሎክስኒ ከባድ ነገር እያ፣ ኖ? ብዙሕ ነገር ንክፉእ ትጥቀመላ ትኽእል ኢኻ። It's not ፅቡቕ ኣይኮነን። ነቲ ሰብ ስኒ እስኻ ከምዚ እቲ ፓወር ኣብ ኢደይ እሞ ሓንቲ ጠዊቐስ ኣነ እየ ወናኒ። ከምዚ ምሽ ኣለኩም ዓለምሲ ኣብ ኢደይ እያ ዓይነት ኖ ኣይኮነን። ግን ማለት ኩላትና ብሎክ ክንገብር ንኽእል ኢና፣ ግን እቲ ኣካይዳ ስኒ ጥዑይ ኣካይዳ ኣይኮነን። ስታንዳርድ ዘለዎ ሰብ ከዓ ክላስ ዘለዎ ሰብ ከምኡ ኣይገብርን እዩ። ሓቂ ክብለኩም ከምዚ ብቑዕ ወይ ብሱል ዝኾነ ሰብ ከምኡ ኣይገብርን እዩ። ንሰብ ከምዚ ኣካይዳ ስኒ ናይ ዘይምብሳል፣ ያ እቲ ናትካ እምነት ነንሕድሕድካ፣ ሪስፔክት ነንሕድሕድካ ዘለዎ ስኒ ክስታይ ተበላሽዎ ኣለኻ ማለት እዩ። ከምዚ ብሎክ ዲብሎክ እንዳገበርካ፣ ከምዚ ማይንድ ጌምስ እንዳገበርካ፣ ሳይለንስ ትሪትመንት፣ እዚ ሪቨርስ ሳይኮሎጂ፣ ኮንታክት እንዳደለኻ ኮንታክት ከም ዘይደለኻ፣ በቃ እቲ ሰብ ብሎክ ትገብራ ዘለኻ ንነብሳ ጥራይ ትረበሽ። ስለምንታይ እዩ ብሎክ ገይርኒ ዘሎ? ዋ፣ እንታይ ተጋግየ ገለ ኢልካ እንድሕር ሓሲብካ ወይ ሓሲብኪ፣ ድሮ እቲ ናቱ ዕላማ ረኺብዎ ኣሎ። እሳ እዩ ደልዩ ዘሎ በቃ። ስለዚ ቶታሊ እዚ ከምዚ ኣካይዳ ወይ ማኒፑሌሽን ታክቲክ ኣብ ከምዚ ኢታት ዘይምጥቃም እየ ዝብል። ብቑዕ ኣይኮነን። ካብ ኩሉ ከዓነይ ሰብ እንድሕር ከምኡ ገይርካ፣ በቃ ክስታይ ከምዚ ያ just accept it። ኣይትሕተት ከማን ስለምንታይ ብሎክ ጌርካኒ፣ ስለምንታይ ዲብሎክ ጌርካኒ፣ just ignore it ማለት ከምዚ ሱቕ ምባል ዝበለፀ እዩ። ፕርከ እቲ ሰብ ሽዑ ንባዕሉ እንድሕር ተረዲእዎ ዝበለፀ እዩ። ንባዕሉ እንድሕር ዘይተረድኦ ምስቲ ግዜ ከዓ ናቱ ጉዳይ እዩ ማለት እዩ። ግን ፕርከ እንድሕር ከምዚ ስፔሻሊ ኣብ ሪሌሽንሽፕ እንድሕር ሃሊኻ ከምዚ ፀወታታት እንድሕር ጀሚሩ፣ it's a big red flag። በቃ እቲ ሰብ ስኒ ብቑዕ ንሪሌሽንሽፕ ከማን ኣይኮነን። ከምዚ ኢታት ፀወታ እንድሕር ጀሚሩ፣ ድሕሪኡ ኸ እንታይ ክመፅእ እዩ? ፕርከ ኣብ ማለት ስኒ እቲ ትራስት፣ እቲ ሪስፔክት፣ እቲ ያ ኮሚኒኬሽን እንድሕር ብብቑዕ ኣካይዳ እንድሕር ዘየለ ስኒ ድሓር ከኒ ካብኡ ዝገደደ ክመፅእ ይኽእል እዩ። እንድሕር ተረዲእዎ፣ ኦ፣ ከምኡ ገይረባ ጠዊቕ፣ እዚኣ ጠዊቐ ጥራይ ከፀልላ ዝኽእል ወይ ከፀልሎ ዝኽእል፣ ብኡ ገይረ ከምዚ ሳይለንስ ትሪትመንት ክገብሮ ይኽእል እየ። እዚኣ ጥራያ ተድልየኒ፣ በቃ እቲ ሰብ ስኒ የፅንዓካ ኣሎ ኖ፣ እንድሕር ብክፍኣት ተበጊሱ የፅንዓካ ኣሎ። ስለዚ እስኻ ከዓ ንመሊስካ ይቕሬታ ወይ whatever ከምዚ ጥንቁቕ ኣካይዳኻ ከማን ትቕይር፣ እስኻ ኮንካ ከም ሰብ ናትካ ኖርማል ጠባይ፣ ነፃ ኮንካ፣ ፍሪ ኮንካ፣ ከምዚ ናትካ ኣካይዳ ኖርማል፣ ብነብስኻ ተኣማሚንካ ኣብ ክንዲ ትኸይድ ኣብቲ ሪሌሽንሽፕ በቃ ትጥንቀቐሉ ነቲ ሰብ፣ ከምዚ በቃ ከምዚ ናብ ቅራፍ እንቋቑሖ እንዳ ረገፅካ ከም ትኸይድ ይቕይረካ ማለት እዩ እቲ ሰብ። ከምዚ ጥንቁቕ ሰብ፣ ያ ብነብስኻ ዘይትተኣማመን ክትከውን ይቕይረካ ኣሎ ማለት እዩ። ወዲ ድዩ ጓል ኣገዳሲ ይኮን፣ ብክልቲኡ ወገን ከምዚ ኢታት ኣካይዳ ኣሎ፣ ብክልቲኡ ወገን ከምዚ ማኒፑሌቲቭ ታክቲክ ኣሎ። የለን ማለት ኣይኮን፣ ኣወዳት ጥራይ ኣይኮን፣ ኣዋልድ ጥራይ ኣይኮናን። ስለዚ ኣብ ከምዚ ስኒ ክንጥንቀቕ ኣለና። ነቲ ዝነበረ እምነት ወይ ሪስፔክት የጉድሎ ኣሎ በቲ ሓደ ወገን፣ እቲ መጻኢ ኸማን ይዕብልሎ ኣሎ ማለት እዩ። ኔጋቲቭ ጉዳይ የርእዮ ኣሎ። ካብ ብሎክ ምግባር ኣሎ ግዜ ሓንሳ ሓንሳ እንድሕር ኣብ መንጎ ክልቴኻ ገለ ተፈጺሙ፣ እስከ ሓንሳብ ሕደገኒ፣ ሓንሳብ ክሓስበሉ ኩሉ ኣይትደውለለይ ሎሚ ቅነ ባዕለይ ክምለሰካ እየ ኢልካ ብስነ ስርዓት፣ ያ ክስታይ ክትሓስበሉ እንድሕር ደሊኻ እቲ ጉዳይ ወይ ዝኾነ ነገር ምሽ 10 ግዜ፣ በቃ ንበይንኻ ክትሓስበሉ እቲ ጉዳይ እንድሕር ደሊኻ እቲ ኣብ መንጎ ክልቴኹም ዘሎ ወይ ኣብ ዝኾነ ሰብ ዘሎ ሓንሳብ ሕደገኒ፣ ዲስታንስ የድልየኒ እዩ ገለ ኢልካ ብስነ ስርዓት ብሪስፔክት፣ ደሓር ከኣ ብዝጠዓመካ ትምለስ። ሽዑ ከኣ ነቲ ናትኩም ሽግር ትፈትሕዎ ማለት እዩ። እዚ ክዛረብ ከለኹ ከኣ ናይ ፍቕሪ ጥራይ ኣይኮነን፣ በርከት እቲ ርክብ ኣብ መንጎ ሰብ ዘሎ ጥራይ እዩ። ብጠቕላላ ናይ ግድን ኣብ ፍቕሪ ዓለም ኣይኮነን እዚኢታት ዘጓንፈካ፣ ምስ መሓዛኻ፣ ምስ ዝኾነ ከጓንፈካ ክእል እዩ። ስለዚ ኣብ ፍቕሪ ከኣ ከማን ከጓንፈካ ክእል እዩ፣ ኣብ ኩሉ ከጓንፈካ ክእል እዩ። እቲ ታክቲክስ ከኣኒ ገሊኦም ንኽፉእ ዝጥቀምሉ እዚ ጉዳያት፣ ንሕና ስማርት ኢና ኢሎም መሳኪን፣ ኣነ እኳ ብጣዕሚ እዮም ዘደንግጹና። ሓቂ ሓይሽ ከምኦም ዓይነት ሰባት ከምዚ በርከ ንሳቶም እንታይ ዝመስሎም ካብቲ ሓደ ካልኣዮም ሰብስኒ ማራ ስማርት ዝኾኑስ በቃ ብኸምዚ ክስታይ ክገብሮ እየ፣ ኮንትሮል ክገብሮ እየ ገለገለ ዝብል ሰብ በቃ ሬድ ፍላግ፣ ምርሓቕ ይሓይሸካ፣ ናትካ መገዲ ምሓዝ ይሓይሸካ፣ ወይ ንዕኡ ክትእርሞ ፈትን፣ ወይ እቲኦም ሰባት እዚኣ ቪድዮ እዚኣ ሕጂ ብሓፈሻዊ ንኹላትና እንድያ፣ እቲ ሰብ ክሳብ ሕጂ ከምኡ ዝገብር ዝነበረ ይሕሰበሉ፣ እቲ ኣካይዳ ናተይ ልክዕ ድዩ? እቲኦም ስማርት ኢና ነብስና ዝብሉ ከዓኒ ስማርት ከም ዘይኮኑ ይፍለጡ። እቲ ካልእ ሰብ ከማን ሓንጎል ከም ዘለዎ ይፍለጡ። እዚ ኩሉ ክብል ከለኹ ግን ኣብቲ ከቢድ ጉዳያት ብሎክ ትገብሮ ንሰብ ከምዚ ዝበልኮ መጀመርያ ንዕኡ ማለት ኣይኮነን። ከምዚ ብጣዕሚ ሞቢንግ ድዩ ገለ ሰብ ዝርብሸካ ድዩ ገለ እንድሕር ስቶካ ደድሕሬኻ ዝኸይድ ሰብ ኣለዉ ከምኡ ከማን ምሽ ንዕኡ ብሎክ እንድሕር ጌርካዮ ካልእ ጉዳዩ። እዚ ግን ኣብ ኖርማል ህይወትና ማለት እየ። እዚኣ ከምዚኢታት ክብል ከለኹ ከዓ ንማንም ሰብ ዳውን ክገብር ኣይደሊን እየ። እቲኦም ክሳብ ሕጂ ከምኡ ዝገብሩ ዝፀንሑ ከማን ብጌጋ ርድኢት ይኾኑ። ሓቂ ሓይሽ ብዙሕ ነገር ኣሎ ብጌጋ ርድኢት ንገብሮ፣ ግን ክትእረም ትኽእል ኢኻ። ኩሉ ግዜ ክትእረም ትኽእል ኢኻ። ፀገምካ ኣይኮነን። እንድሕር ክሳብ ሕጂ ተጋጊኻ ከማን ነቲ ሰብ ከምኡ ብሎክ ዝገበርካዮ፣ ዋ ኣብቲ ሓደ ግዜስ ከምዚ ገይረ ነይረ፣ ሓሪቐ ነይረ ወይ በቃ ፍቕሪ ናትኪ ክፍትሾ ደልየ ነይረ፣ ማለት ቴስት ክገብረኪ ደልየ፣ ክምርምሮ ደልየ ነይረ። ገሊኦም ንኸምኡ ክሳብ ሕጂ ይጥቀምሉ እንድሕር ነይሮም፣ ኖርማል ፍሪ ኮይንካ ክትዛረብ ምስቲ ሰብ ኣገዳሲ እየ ዝብሎ። ያ እዚኣ እያ ነይራ ንሎሚ ማለት እዩ። ኔክስት ታይም ከዓ እዚኣ ቪድዮ ከይትነውሓና እንታይ እንታይ ካልእ ክትገብር ትኽእል ብሕልፊ ኣብ ፍቕሪ ወይ ማለት ንገሊኡ ሰብ ብጣዕሚ እንድዩ ክስታይ ዝገብሮ ብርቱዕ እንድሕር ዘይኮንካ ከምዚ ሰልፍ ኮንፊደንስ ብነብስኻ ብዙሕ ዘይትተኣማመን እንድሕር ኮንካ ከምዚ ሰብ ብሎክ ገይርኒ ኢልካ ብጣዕሚ የሰንብደካ እዩ። ብሕልፊ ትቐርቦ ዝነበርካ ሰብ ብዙሕ ክስታይ ክሓድገልካ ክእል እዩ። ትራውማ ዓይነት ማለት እዚ ኩሉ እሱ ድራማ እዩ ዝገብር ዘሎ። እቲ ካልእ ሰብ ማኒፑሌት ክገብረካ ከምዚ ድራማ ገለ ይገብር። እስኻ ከዓኒ ብጣዕሚ ንክፉእ ክፀልወካ ክእል እዩ። ከምዚ ትራውማ ክሓድገልካ ክእል እዩ። ንዓይ ንባዕለይ ሰባት ሓቲቶምኒ ኣለዉ፣ ስለምንታይ ኢና ኣዋልድ ከምኡ ዝገብራ? ሓንቲ ጓል ከምዚ ተላልያ ነይረስ ከምዚ ከምዚ ፅቡቅ ንኸይድ ነርናስ ከምዚ ገይራትኒ። ሶ ፕሊዝ ስለምንታይ ከምኡ ትገብራ ኣለኽን? ኣይ ዶንት ኖ። ነቲ ሰብ ስኒ ኣብ እንታይ ያ ቁስሊ ትሓድጋሉ ፍለጣ። ስለዚ ስኒ እንድዒ ብቁዕ ምኽንያት ወይ ከቢድ ምኽንያት እንድሕር ዘየለስ ከምኡ ዘይምግባር ይሕሸና ይብል ኣነ ማለት እዩ። ብቐሊሉ ከማን ኣኽ ናይ ፍቕሪ እዩ፣ ናቱ ፍቕሪ ክስታይ ክትምርምር ደልያ ክሳብ ክንደይ ዝኸይድ ክሳብ ክንደይ ንዓ ዝፅዕረላ ወይ ዝቃለሰላ፣ ፕሊዝ ኣድላይ ኣይኮነን እዚ። ቀደም ያ ኣይ ዶንት ኖ ኣብ ካልእ ኤጅ ኢና ንነብር ዘለና ሕጂ። ብኸምኡ ጌርካ ንሰብ ክትምርምሮስ ኣድላይ ኣይኮነን። ያ መቸም ሓደ ክልተ ቪድዮስ ብዛዕባ እዚ ክምፅእ ክፍትን እየ። ብርከቲ ቶፒክ ከማን ያ ፀፊሑ እንድሕር ዝያዳ ክትፈልጡ ደሊኹም ማለት እዩ። እንድሕር ደስ ኢልኩም ከዓ ኣብ ታሕቲ ፀሓፉ። ከመይ ረኺብኩሞ ኸነ ምዚ ናተይ ያ ኣተሓሳስባ ትሰማምዑ ዲኹም? ወይ ድማ ያ እንታይ እያ ትብል ዘላ እዚኣ ብሎክ ድላይ ክገብር እየ፣ ከም ዝጠዓመኒ፣ ከም ዝደለየኒ፣ ከም ዝደለኽዎ ዲኻ ትብል ወይ ከመይ ትረኽብዎ እዚ? ኣብ መወዳእታ ክብላ ዝደሊ ከዓ ኩሉ ኣብ ሶሻል ሜድያ ዝከኣል ፅቡቕ ማለት ኣይኮነን። እዚኣ ከዓ ክብለኩም ይደሊ። ጥራሕካ ክትስዕስዕ እንድሕር ትኽእል ኮይንካ ኣብ ሶሻል ሜድያ ፅቡቕ ማለት ኣይኮነን። ማለት it's very simple ያ። ናይ ምዕባለ መገዲ ማለት ኣይኮነን። ኣብ ናይ ኩሉ ይፍቀድ እንድዩ ኣብዚ ዓዲ፣ ግን ምዕባለ ኣይኮነን ብሓፂሩ። ኣየናዩ ክላስ ዘለዎ፣ ኣየናዩ ስታንዳርድ ዘለዎስ ክንፈልጥ ንፈትን። እዚ ሕጂ ናይ መወዳእታ ዝበልኮ ከም ንኣብነት ጥራይ ኢለ፣ ስለ ብዛዕባ ከምኡ ከማን ብዙሕ ዝመፅእ ኣብቲ ናይ ሓበሻ ክስታይ፣ ካብቲ ዝገበርኦ ከማን እቲኦም ዝደግምዎ ይገዱ። ሓቂ ሓይሽ ኣነ እሱ ቅጭ ዘምፃለይ ከማን መሊሶም 10 ግዜ የርእይዎ ሓደ ቪድዮ ዘይጠቅም፣ እዚ ከማን ዓብ ጌጋ እዩ ዝብሎ፣ ግን ናብኡ ከይኣተኹ ሕጂ እዚኣ ተኣኽለና። ብሩኽ ምሸት ይትምነየልኩም ንኩላትኩም። ኣብዚ ሰሰናይ ይትምነየልኩም። ክሳብ መጻኢ ቪድዮ። ባይ፣ ቻው።